ፈቃርን ዘለዓለማውን ዝኾንካ እግዚኣብሔር ኣምላኽ ብምሕረት ሃብታም ኣምላኽ ምዃንካ ኣሚነ ብዛሎም መዓንቲ ኸዓ ንዂሉ ሓጢኣተይን ኣበሳይን ንዂሉ ጌጋታተይን ሒዘ እግዚኣብሔር ኣቦ ኣብ ቅድሜኻ ይቐርብ ኣለኹ። ወኣምላኽ ከም ሳህልኻ መሓረኒ፣ ከምቲ ዓብ ርሕራሒኻ ድማ ንኣበሳይ ደምስስ። እግዚኣብሔር ኣምላኽ ንኣበሳይ ኣጸቢቐ ፈልጠየ፣ ሓጢኣተይ ድማ ዂሉ ጊዜ ኣብ ቅድመ እዩ። ጐይታየ ካብ ኣበሳይ ኣጸቢቕካ ክትሓጽበኒ፣ ካብ ኵሉ ሓጢኣተይ እውን ከተጽርየኒ ኣብ ቅድሜኻ ይቐርብ ኣለኹ። እግዚኣብሔር ኣቦ ግደፍ እንዳበልካኒ ዝሓጣእክዎ ሓጢኣተይ ኣብ ልበይ እንዳተዛረብካኒ ንትእዛዛትካ ሰጊረ ዝገበርክዎ ሓጢኣተይ ፈሊጠ ኾነ ኸይፈለጥኩ ብምስትውዓል ኮነ ብዘይምስትውዓል ብተግባራተይ ብዕንተይ ኮነ ብኸናፍረይ ብምስምዐይ ኮነ እግዚኣብሔር ኣቦ ብዂሉ ልበይ ዝሓጣእክዎ ሓጢኣተይ እግዚኣብሔር ኣቦ ይቕረ ክትብለለይ እልምነካ ኣለኹ። እስኻ ብዘረባኻ ጻድቕ ብፍርድኻ እውን ኵሉ ጊዜ ንውፅሒኻ፣ ኣነ ግና ንዓኻ በደልኩ ኣብ ቅድሜኻ ድማ እከይ ገበርኩ። ወጐይታየ ይቕረ በለለይ ብናይ ሓቂ መንገዲ ክመላለስ ጐይታ፣ ኣብ ሓቂ ክመላለስ ጐይታ ክትረድኣኒ፣ ኣብ ሕቡእ እውን ጥበብ ክትምህረኒ ኣብ ቅድሜኻ ቐርብ ኣለኹ። ጐይታየ ካብ ኵሉ ሓጢኣተይ ጐይታ ክጸሪ ብስምዕዛ ኽተጽረኒ ካብ በረድ ክጽዕዱ ድማ ኽትሓጽበኒ እልምነካ ኣለኹ። ኣቦዬ ባህታን ሓጐስን ኣስማዓኒ ጐይታ፣ ንገጽካ ድማ ኻብ ሓጢኣተይ ይከውሎ፣ ንብዘሎ ኣበሳይ ድማ ድምስሶ። እግዚኣብሔር ኣቦዬ ይቕረ በለለይ ኣይተሓዘለይ ጐይታ፣ በቲ ኽቡርን ቅዱስን ድኾነ ናይ ወድኻ ደም ጌርካ ክትሓጽበኒ እግዚኣብሔር ኣቦ ካብ ኵሉ ሓጢኣተይ ክተንጽሐኒ ይቐርብ ኣለኹ። ወኣምላኸይ ጽሩይ ልቢ ፍጠረለይ፣ ጽኑዕ መንፈስካ ድማ ኣብ ውሽጠይ ሓድሶ። ኣቦዬ ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይትግድፈኒ። ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። ወኣምላኸይ ኣምላኽ ምድሓነይ ካብቲ ዝገብሮ ጌጋታት ካብ ናይ ዕዳደም ከተናግፈኒ፣ ልሳነይ እውን እግዚኣብሔር ኣቦ በቲ ምሕረትናትካ ዕልል ክትብል እግዚኣብሔር ኣቦ ክትረድኣ እልምነካ ኣለኹ። ጐይታየ ኣፈይ ምስጋናኻ ክነግርሲ ከናፍረይ ክፈት ጐይታ። ወ ጐይታየ መስዋእቲ ባህ የብለካን እዩ፣ ንመስዋእቲ ምሕራር እውን ኣይትበህጎን ኢኻ። ወኣምላኽ ንዓኻ ባህ ደብለካ ግና ስቡርን ቅጥቅጡን ልቢ እዩ እሞ ጐይታ፣ ነቲ ስቡርን ቅጥቅጡን ልቢ ድማ ኣይትንዕቆን ኢኻ እሞ ጐይታየ። ንዓኻ ደኽብር ስቡርን ቅጥቅጡን ልቢ ክትበኒ እልምነካ ኣለኹ። ብትሕትና ክመላለስ ብምሕረትካ ክፈሳሕ ኣብ ፍቕርኻ ክጽጋዕ ጐይታ፣ ኣብ ቅዱስ መንፈስካ ክውከል ክትረድኣኒ እልምነካ ኣለኹ። እቲ ኽቡርን ቅዱስን ዝኾነ ደም ናይ የሱስ ክርስቶስ ምእንቲ ሓጢኣተይ ዝፈሰሰ፣ ምእንቲ በደለይ ዝፈሰሰ ብኡ ጌርካ ክትሓጽበኒ ጐይታ እልምነካ ኣለኹ። ጐይታ ኣብ ቅድሜኻ ጽሩይ ኮይነ ጠጠው ክብል እግዚኣብሔር ኣቦ ክትረድኣኒ፣ ድሕሪ ሕጂ ኸዓ ካብ ሓጢኣትካ ክርሕቕ፣ ካብ ሕማቕ ዘበለ ክርሕቕ ጐይታ፣ ንዕኻ ካብ ዘውግሄካ ዘበለ ኩሉ ክርሕቕ ክትረድኣኒ እልምነካ ኣለኹ። መንፈስ ቅዱስ ኣቦይ እስኻ ሓይሊ ኹነኒ፣ እስኻ ሓይሊ ዕጥቐኒ ጐይታ፣ ነቲ ሕማቕ ክርሕቆ፣ ነቲ ጽቡቕ ግና ክስዕቦ፣ ደድሕሪ ጽድቅን ቅድስናን ግና ክስዕብ ክመላለስ ጐይታ ክትረድኣኒ እልምነካ ኣለኹ። ንዓኻ ብዘኽብር መንገዲ ክመላለስ ኣብ መነባብሮ ይኮነ ኣብ ቤተይ፣ ኣብ ቅድሚ ዝቐርቦም ሰባት እግዚኣብሔር ኣቦ እስኻ ተኸብረሉ ህይወት ክነብር፣ ኣብ ሓቅነት ተመርኮሰ ህይወት ክነብር ክትረድኣኒ እልምነካ ኣለኹ። ጐይታ ስለ ዂሉ ነገር ተመስገን፣ ምሳይ ስለ ዘለኻ ተመስገን፣ ንዂሉ ሓጢኣተይ ከዓ ይቕረ ስለ ዝበልካለይ፣ ነፃ ኸዓ ስለ ዝገበርካኒ የመስግነካ ኣለኹ። ምሳይ ኩን ብስም የሱስ ከዓ ይጽሊ።
አሜን።